ሰላም ሰላም ተኸታተልቲ ዊናይ ትግርኛ፣ ካልኣይ ክፋል ከይሰደድኩ ንወርሒ ሙሉእ ጠፊኤ ኣብ ጠልጠል ገዲፈኩም ብምቕናየ ካብ ልቢ ይቕሬታ ክሓተኩም እፈቱ። እቲ ምኽንያት ከምቲ ትፈልጥዎ ናይ ኮፒራይት ሽግር ወላ እኮ እንተኾነ ኣብ ኮሚኒቲ ብጽሑፍ ወላ ብዘይምሕባረይ ግን ደጊመ በዚ እውን ይቕሬታ ክሓተኩም እፈቱ። ንቐጻሊ ግን ከምዚ ዓይነት ተኸታታሊ ፊልም ጀሚረ ናይ ኮፒራይት ሽግር ምስ ዘጋጥመኒ ኣብ ካልእ ቻነል ብምስዳድ ንኸይደንጉየኩም ክፍትን እየ እሞ ኣብ ቀረባ ግዜ ሓዳሽ ቻነል ክሬት ገይረ ኣብኣ ሳብስክራይብ ንኽትገብሩ ክሕብረኩም እየ። ንሕጂ ድማ ካልኣይን መወዳእታን ክፋል ናይ ዶክተር ስትሬንጅ ሒዘልኩም መጺአ ኣለኹ። ቅድሚ ናብ ፊልምና ምሕላፍና ግን ከምዘን እትርእይወን ዘለኹም ብዓይነተን ኣዝየን ብሉጻት ብቕኒተን ድማ ብምኩራት ክራሪስት ዝተመስከረለን ክራራት ምስ ትደልዩ ዳዊት ክራር ይኹን ምርጫኹም እንዳበልኩ ንዳዊት ክራር ኮንታክት ክትገብርዎን እትደልዩ ድማ በዘን ኣብዚ ገይረልኩም ዘለኹ ናይ ኢንስታግራምን ናይ ዋትሳፕ ኣካውንትን ክትረኽብዎ ትኽእሉ ኢኹም። ከምኡ እውን ካብ ዊናይ ትግርኛ ዩቲዩብ ቻነል ኢና መጺና ምስ ትብልዎ ናይ 20% ዲስካውንት ክገብረልኩም ምዃኑ እናነገርኩ ናብ ፊልምና ከሕልፈኩም። ድሕሪ ክንደይ ጻዕሪ ድማ ናይ ሁን ጋንታ ተጠንቂቖም ነቲ ጸቕጢ ደም ይቆጻጸርዎ እሞ እዛ ኣደ መስቶም ኣብ ማህፀና ዝነበሩ ማናቱ ቆልዑ ብሰላም ትገላገል። ህይወታ ጥራይ ዘይኮነ እውን ህይወቶም ቆልዑ እውን ብምድሓኑ ንሁንን ንጋንቱን ብምሉኦም እቶም ዝርእይዎም ዝነበሩ ሓካይም ብጭብጨባ ይቕበልዎም። ሁን ካብቲ ዕዉት መጥባሕቲ ወዲኡ ምስ ወፀ ዶክተር ማን ይረኽቦ እሞ ብዛዕባ ጄሂ ክዛረቦ ይጅምር። ዶክተር ማ ድማ ጄሂ ብጀካ እቲ ብቐዳማይ ዝረኣናዮ ናይ ሕክምና ሰርቲፊኬታ ካልኣይ ግዜ ባዕልና መርመራ ጌርና ክንደይ ኮላሊት ከም ዘለዋ ምፍላጥ ኣገዳሲ እዩ ይብሎ። ዶክተር ማ ከምዚ ዝገብር ዘሎ ንጄሂ ምስ ሁን ወሲኹ ኣብቲ ናቱ ጋንታ ከእትዋ ስለ ዝደሊ እዩ። ብፍላይ ኣብ ግዜ መጥባሕቲ ድማ ናይ ምድንዛዝ ክኢላ ማለት ኣንስቴሲት ኮይና ምስኡ ንኽትሰርሕ ብጣዕሚ እዩ ዝደሊ ነይሩ። ብፍላይ ድማ ኣብ መንጎኣን ኣብ መንጎ ፓርኮን ዘሎ ቅርርብ ምስ ረኣየ ንጄሂ ኣብ ሓደ ናይ ዓርኩ ሕክምና ናይ ሲቲ ስካን መርመራ ንኽትወስድ ገብራ። ንምኽንያት ክኾነ ኢሉ ድማ ጄሂ ናይ ሰሜን ኮርያ ሰላይት ከይትኸውን ብምባል እዚ መርመራ ይገብረላ ከም ዘለውን ይዛረብ። መስቲ ዓርኩ ተሰማሚዖም ድማ መደቦም ይጅምርዎ። ጄሂ እውን ሰላይት ከይትኾነ ተጠርጢርኪ ኢኺ ስለ ዝተባሃለት ኣማራጺ ከም ዘይብላ ተረዲኣ ከይፈተወት እቲ ምርመራ ትገብሮ። ልክዕ መርመራኣ ምስ ወደአት ድማ ዶክተር ማ እቲ ናይ ምርመራ ውፅኢት ዘርኢ ሲዲ ሒዙ ናብ ፓርኮ ንኸይድ። ጄሂ እውን ብወገና ናይ ሕክምና መርመራ ከም ዝገበረት ንጄሱን ቀልጢፋ ደው ኢላ ትነግሮ። ጄሱን ነዚ ምስ ሰምዐ ብዝተኸኣላ መጠን ክትጥንቀቕ ከም ዘለዋን ፓርኮን ፈጺሙ ንሳታ ናይ ብሓቂ ጄሂ ምዃና ክፈልጥ ከም ዘይብሉን የጠንቅቓ። ቁሩብ ጸኒሑ እውን ዶክተር ማ ንጄሂ ናብ ኦፊሱ ይጽውዓ እሞ ናይ ሰሜን ኮርያ ሰላይት ኮይንኪ ከይትጸንሒ ጥርጠራ ስለ ዘሕደርና ኣነ እየ ናይ ሲቲ ስካን መርመራ ክትገብሪ ገይረኪ ብምባል ንሱ ብመንገዲ ዓርኩ ገይሩ ናይ ጄሂ ናይ ሕክምና ወረቐት ከም ዝሓዞ ይነግራ። ጄሂ ድማ ዶክተር ማን ብዘይ ፍቓዳ ናታ ናይ ሕክምና ወረቐት ክርእዮ ስለ ዘይተዋሕጠላ ክተንጸርጽር ትጅምር። ኣብ መንጎ ግን ፓርኮ ንመጽእ እሞ ንጄሂ ሒዙ እናረጋግአ ፍቓደኛ ኮይንኪ ኣይኮንኪ ናይ ግድን ናይ ሕክምና መርመራ ክኽርአ ይብላ። ኣብዚ ሰዓት እዚ ግን ንጄሂ ዓይኒ ዓይና ብዝጥምተሉ ዝነበረ ግዜ ጄሂ ኩሉ ነገራ ነታ ናይ ቀደም ኣፍቃሪቱ ከም ትመስል ጥዑይ ገይሩ ይርድኦ። እንተኾነ ግን ሕጂ እውን ሙሉእ ብሙሉእ ርግጸኛ ኣይኮነን። ኣብ መንጎ ግን ሚዮንኪን ዝተባህለ ናይ ቀደም ኣመሓዳሪ እዚ ሆስፒታልን ነቦኡ ንፓርኮን ድማ ቁመና ዓርኩን ዝነበረ ሰብ ይመጽእ እሞ ንዶክተር ማ ብዘይ ፍቓዳ ምርመራኣ ክትርእዮ ኣይትኽእልን ኢኻ ብምባል ናይ ጄሂ ምርመራ ንኸቋርጾ ይነግሮ። ንዝደለየ ነገር ክሳዕ ጫፍ ዝጓዓዝ ፓርኮን ግን ንትእዛዝ ናይ ሚዮንጉኪን ሸለል ብምባል ባዕሉ ደፊሩ ነቲ ናይ ጄሂ ምርመራ ይርእዮ። ድሓር ግን ዘይተጸበዮ ሕጂ እውን ናይ ጄሂ ምርመራ ክልተ ኮላሊት ከም ዘለዎ የርእዮ። በዚ ድማ ኣዝዩ ይሓዝን። ንሱ ጥራይ ዘይኮነ ግን ጄሂ እውን ኣዝያ ሓሪቓ ካብቲ ኦፊስ ትወጽእ እሞ እግሪ እግራ ሚዮንኪን ተኸቲሉ መጺኡ ግን ንበዓል ፓርኮን ንኸይትኸሶም ይልምና። ዶክተር ማን ፓርኮንን ድማ መጺኦም ንጄሂ ይቕሬታ ይሓትዋ እሞ ጄሂ ድማ ከም ዘይትኸሶም ነጊራቶም ትኸይድ። ብድሕሪ እዚ ፓርኮን ናብቲ ናቱ ክሊኒክ ምስ ከደ ሚዮንኪን ድማ ናብኡ ይመጽእ። ሽዑ ሚዮንኪን ናብ ሰሜን ኮርያ ተመሊሱ ንጄሂ ክደልያ ምዃኑ ይሕብሮ። ሚዮንኪን ከም ዓርኪ ነቦኡ ንፓርኮን ንፓርኩን ጥዑይ ገይሩ ክሕግዞ ከም ዝደልን እቲ ሓደ እዋን ኣቶ ሊ ዘርኣዮ ናይ ጌሂ ኣብ ቤት ማእሰርቲ ከም ዘላ ዘርኢ ቪድዮ ድማ ሚዮንኪን ባዕሉ ከም ዝሃቦን ይነግሮ። እንተኾነ ግን ካብቲ ቤት ማእሰርቲ ውፅኡ ብሕቡእ ናብ ደቡብ ኮርያ ከምፅኣ እንዳሓሰበ ከሎ ጌሂ ከም ዝተሰወረቶ ይነግሮ። እዚ ዘረባ እዚ ድማ ንፓርኩን ካብ ዓቕሙ ንላዕሊ ኮይኑ ካብዚ ንላዕሊ ክሰምዕ ኣይደልን እንዳበለ ክነብዕ ይጅምር። ወላ ደኣ ፓርኩን ከምኡ ይበሎ እምበር ሚዮንኪን ቀንዲ ናብ ሁን ዘምፅኦ ምኽንያት ኣቦኡ ንምንታይ ካብ ደቡብ ኮርያ ተሰጒጉ ኣብ ሰሜን ኮርያ ንኽነብር ከም ዝተገደደ እቲ ሓቂ መንታን ክነግሮ ኢሉ እዩ። ሓደ እዋን ኣብ ሆስፒታል ናይ ዶክተር ፑ ኣብ ትሕቲ ሚዮንኪን ዝነበረት ጋንታ ሓደ ከቢድ ናይ ሕክምና ጌጋ ይፍጽሙ እሞ ኣቦኡ ንፓርኩን ማለት ፓርኩ ኪውል ድማ ነዚ ጌጋ ምስ ረኣየ ብግልጺ ናብ ህዝቢ ውፅኡ ከም ዘዋርዶም ይነግሮም። ሚዮንኪን ጎላ ነዚ ጉዳይ ሸለል ኢሉ ክሓልፎ እንተለመኖ ዶክተር ፓርክ ኪውል ግን ኣዝዩ ተሪር ሰብ ስለ ዝነበረ ሓካይም ናይ ሰብ ህይወት ዝኣክል ኣብ ኢዶም ሒዞም ተጠንቂቖም ክሰርሑ ይግብኦም። እንተተጋጊም ድማ ነቲ ጌጋኦም ሓላፍነት ክወስዱሉ ይግባእ ብምባል ካብ ሓሳቡ ከም ዘይምለስ ይነግሮ እሞ ናይ ፓርክ ኪውል ተሪር መትከል ዝረኣየ ሚዮንኪን ድማ እዚ ጌጋ ኣብ ትሕቲኡ ዘለዉ ሓካይም ክሳዕ ዝፈጸምዎ ባዕሉ ሓላፍነት ከም ዝወስድ ይነግሮ እሞ እንታይ ክገብር መንታን ክማኸር ኢሉ ድማ ናብቲ ቀንዲ ዋና ናይቲ ሕክምና ዝኾነ ዶክተር ኦ ይኸይድ። ሆስፒታሉ ጌና ኣብ ዕቤት ዘላ ዶክተር ኦ ድማ እዚ ፈጺሙ ክኸውን የብሉን። እቲ ምንታይሲ ንሕና ካብዛ ሃገር ዝበለጸ ናይ ሕክምና ዩኒቨርሲቲ ክንከፍት እንዳሓሰብና እዚ ዜና እዚ ተወፂኡ ንስምና ኸባላሽዎ እዩ ብምባል ብሕርቃን ንሚዮንኪን የጓዕባዓሉ። በዚ ጉዳይ ንምዝርራብ ኢሉ ድማ ናይ ደቡብ ኮርያ ናይ ምክልኻል ሚኒስተር ይራኸብ። ጃንግሱ ድማ ኣብ ልዕሊ ፓርክ ኪውል ቅድሚ ሕጂ ጽቡቕ ኣረኣእያ ስለ ዘይነበሮ ንሃገርና ዘድሊ ስጉምቲ እዩ ብምባል ንፓርክ ኪውል ናብ ሰሜን ኮርያ ንኽልእኾ ይሓስብ እሞ ኣብ መንጎ ግን ዶክተር ኦ ንኹሎም ከሰማምዖም ዝኽእል ሓሳብ የምጽእ። እቲ ሓሳብ ድማ ሰሜን ኮርያ ኣብቲ ግዜ እቲ ክኢላ ናይ ልቢ ሓኪም ብጣዕሚ የድልያ ስለ ዝነበረ ፓርክ ኪውል ድማ ካብቶም ኣለውና ንብሎም ናይ ልቢ ሓኪም ስለ ዝኾነ ናብኡ ከም ዝለኣኽ ንግበሮ ይብሎ እሞ ብኸምዚ ድማ ዶክተር ኦ ንፓርክ ኪውል ሓንሳእን ንሓዋሩን ኣብ ሰሜን ኮርያ ንኽኣቱን ብኡ ኣቢሉ ንኸይምለስን ምስጢሩ ድማ ወላ ሓደ ከይፈለጠ ምስኡ ተዓቂቡ ንኽነብር ጽቡቕ ዕድል ኾነሉ። ኣቐዲሙ እውን ምስ ፓርክ ኪውል ጽቡቕ ርክብ ዘይነበሮ ኪንግሱ ከምቲ ዶክተር ኦ ዝበሎ ፓርክ ኪውል ምስ ወዱ ፓርክ እውን ሓንሳእን ንሓዋሩን ኣብ ሰሜን ኮርያ ከም ዝነብሩ ይገብርዎ። እዚ ጥራይ ከይኣክል ድማ ዶክተር ኦ ምስ ኪንግሱን ኮይኖም ኣብ ሰሜን ኮርያ ገበን ፈጺምካ ንምባል ንፓርክ ኪውል ሓደ ውዲት ይኣልሙሉ እሞ እንተኾነ ግን ፓርክ ኪውል ወዱ እውን ከም ናቱ እስረኛ መንታን ከይከውን ኢሉ ህይወቱ ብምኽፋል ፓርክ እውን ካብቲ ዝነበሮ ቦታ ከም ዝወፅእ ይገብሮ። ነዚ ኩሉ ታሪክ ክሰምዕ ዝጸንሐ እውን ድማ ኣቦኡ ብገዛእ ዓርኩ ኣብ ሰሜን ኮርያ ከም ዝተበደለ ንምእማን ይኸብዶ እሞ ሚዮንኪን ወላ እኳ ዓርኪ ኣቦኡ እንተነበረ ከይተረድኦ ግን ፓርክ ኪውል ንኽብደል ኢዱ ነይርዎ እዩ። በዚ ድማ ኣዝዩ ከም ዝተጣዕሰ እንዳነገሮ ኣብ ሰሜን ኮርያ ናይ ኣቦኡ ሬሳ ደልዩ ናብዚ ከምፅኦ ወላ እንተሓሰበ ኣበይ ከም ዘሎ ከም ዝሰኣኖን እቲ ሓደ ሓደ ተሪፉ ዝነበረ ናይ ኣቦኡ ንብረት ግን ኣኪቡ ከም ዘምጻሉን ይነግሮ። ፓርክ እውን ኣዝዩ እኮ ወላ እንተሓዘነ ናይ ኣቦኡ ንብረት ዓቂቡ ስለ ዘምጻሉ ግን ንሚዮንኪን የመስግኖ። ቀጺሉ ኸኣ እቲ ኣቦይ ከየጋልጸኩም ሓቢእኹሞ ዝነበርኩም ናይ ሕክምና ጌጋ ኸ መወዳእታ እንታይ ኮይኑ ኢሉ ይሓቶ እሞ ሚዮንኪን ድማ ተቐብል ኣቢሉ እቲ ተሓካሚ ብናትና ጌጋ ሽዑ ንሽዑ እዩ ሞይቱ። ሰበይቱ እውን ብዙሕ ኣይጸንሐትን ድሕሪ ቁሩብ ዓመታት ከም ዝሞተት ይነግሮ እሞ ወሲኹ ድማ ሓደ ወዶም ከም ዝነበሮምን እቲ ወዶም ዘኽታም ከይከውን ብምባል ድማ ብኦርፋን መንገዲ ንኣሜሪካ ንኽኸይድ ዕድል ከም ዝረኸበን ኣብኡ ይነብር ከም ዘሎን ይነግሮ። እውን ድማ ትቕብል ኣቢሉ ብሰንኪ ናትኩም ጌጋ ዘኽታም ዝገበርኩሞ ቆልዓ ረኺብካ ይቕሬታ ክትሓቶ ኣለካ ብምባል ነቲ ቆልዓ ኣብ ኣሜሪካ ኸይዱ ደልዩ ረኺቡ ይቕሬታ ንኽሓቶ ሁን ነጊርዎ ይኣቱ። ኣብቲ ሓደ ድማ ኣቦኣ ንስዋን ዝኾነ ዶክተር ኦ ንጓሉን ንጌዩንን ብሓንሳእ ድራር ዓዲሙ ብዛዕባ ናይ መጻኢ መደቦም ይሓቶም እሞ ስዋን ድማ ቅልጥፍ ኢላ ኣብዚ ሰዓት እዚ ብዛዕባ መርዓ ከም ዘይትሓስብን ንጌዩን ግን ብጣዕሚ ከም ተፍቅሮን ምስኡ ግዜ ክተሕልፍ ከም ትደልን ትነግሮም እሞ ብድሕሪ እዚ ድራሮም ወዲኦም ቀልጢፎም ምስ ጌዩን ብሓንሳእ ካብቲ ቦታ ይኸዱ። እንተኾነ ግን ሶሃን ሓሳባ ኩሉ ብዛዕባ ሁን እዩ ነይሩ እሞ ንፓርክ እውን ኣብ ልባ ዓቢ ቦታ ሂባቶ ከም ዘላ ጥዑይ ገይሩ ክርዳእ ይጅምር። ንጽባሒቱ ድማ እታ ፓርክዎን ምስ ውላዳ ዘድሓና ኣደ ነብሳ ንኽተጥፍእ ክትዕገርግር ኮላ ንሪኣ። ንዓኣ ክሳዕ ክንድዚ ጭንቀት ፈጢሩላ ዘሎ ጉዳይ ድማ ነቲ እቲ ሕክምና ክፈልዮ ኢልዋ ዘሎ መጠን ገንዘብ ክትከፍሎ ስለ ዘይትኽእል እዩ። ወሲኻ ድማ ደቃ ሕጂ ወላ እኮ ብህይወት እንተሃለዉ ካብዚ ሆስፒታል ምስ ተባረሩ ግን ዘዕቆቡሉ ቦታ ስለ ዘይብሎም ምማቶም ከም ዘይተርፎም ትነግሮም። ሽዑ ኣብዚ ግዜ እዚ ሁን ናብቲ ቦታ ይመጽእ እሞ ንጄሂ ብዛዕባ እቶም ቆልዑ ይሓታ። ጄሂ ድማ ክልቲኦም ናይ ልቢ ሕማም ከም ዘለዎምን ብህይወት ክቕጽሉ ተኾይኖም ድማ መጥባሕቲ ክግበረሎም ከም ዘለዎም ትነግሮ። በዚ ሰንቢዱ ድማ ሁን ቀልጢፉ ነቲ ናቶም ኤክስሬይ ይሪኦ እሞ እዞም ማንታ ቆልዑ ክልቲኦም ናይ ልቦም ቱቦ ከም ዝጸበበን ብቕልጡፍ መጥባሕቲ ክገብረሎም ከም ዘለዎ እውን ይርድኦ። ኣብዚ ሰዓት እዚ ግን ቦቦ ሓዊ ኣንስዋንን ወዱን ወናኒ ናይቲ ሕክምና ዶክተር ኦ ዝኾነ ሳንግጂን ዝተባህለ ወዲ ናብ ሁን ይመጽእ እሞ እዛ ሰበይቲ ንዓኣን ንደቃን ለኪማ ክትመውት ትፍትን ስለ ዘላ ፖላይስ ጸዊዐ ክእስራ የብሎ። ሁን ድማ ብዘረብኡ ሓሪቑ እዞም ህፃናት ብቕልጡፍ መጥባሕቲ የድልዮም ስለ ዘሎ ወላ ሓንቲ ነገር ከይትገብር ብሎ እሞ ትቕብል ኣቢሉ ድማ ሳንጂ ነዞም ህፃናት መጥባሕቲ ክትገብረሎም ኢልካ ከይትሓስብ፣ ምኽንያቱ እዛ ሰበይቲ ጌና ዘይከፈለቶ ናታ መጥባሕቲ ኣሎ። ክንድዚ ዝኣክል ከቢድ መጥባሕቲ ድማ ብነጻ ክንሰዳ ኣይንኽእልን ኢና ብምባል ነዛ ሰበይቲ ገንዘብ ከየምፀት ወላ ሓንቲ ዓይነት መጥባሕቲ ከም ዘይትገብር ይነግሮ። ከምዚ ኢሎም እናተኸራኸሩ ከለዉ ግን ሱሃን ብጉያ ናብኡ መፅያ ሓደ ካብቶም ህፃናት ትንፋስ ጠጠው ኣቢሉ ከም ዘሎ ትነግሮ እሞ ፓርኮን ተቓላጢፉ ኸይዱ ነቲ ህፃን ብኣፉ ትንፋስ እንዳሃበን CPR እንዳገበረን ከተንፍስ ከም ዝጅምር ይገብሮ እሞ ህይወት ናይዚ ህፃን ንግዜኡ ትድሕን። ሱሃን ድማ ኣብቲ ሓደ ንሓዋ ብኽሳዱ ሒዛ ኣብዚ ሕክምና ከተመሓድር ስለ ዝተፈቐደልካ ጥራይ ወናኒ ናይዚ ሕክምና ዝኾንካ ከይመስለካ፣ ነዚ መጥባሕቲ ድማ ንስኻ ይኹን እዞም ናትካ ተኸተልቲ ክተቋርጽዎ ከይተሓስቡ ብምባል ደፊኣቶ ካብቲ ቦታ ትኸይድ። ሁን ድማ ነቲ ህፃን ኣድሒኑ ናብ ሕቑፊ ኣዲኡ የረክቦ እሞ ኣዲኡ ድማ ወዳ ጫፍ ሞት በጺሑ ብምምላሱ ብሓጎስ ክትነብዕ ኮላ ንሪኣ። ኣብ ካልእ ድማ ኣብ መንጎ ናይቲ ሃገር ምክልኻል ሚኒስተር ሶንግኪውን ኣብ መንጎ ዶክተር ኦን ሓደ ኣኼባ ይግበር። ሶንግኪው ከቢድ ናይ ልቢ ሕማም ስለ ዝነበሮ ንኽሕከም ንፉዕ ናይ ልቢ ሓኪም የድልዮ ከም ዘሎ ይነግሮ እሞ ዶክተር ኦ ኸኣ ክልተ ዝተፈላለዩ ጋንታ ይቐርበሉ። እቲ ቀዳማይ ጋንታ ብጄዩን ዝምራሕ ክኸውን ከሎ እታ ካልኣይቲ ጋንታ ድማ ብፓርኮን ትምራሕ ጋንታ እያ። ካብ ክልቲኦም ድማ ነቲ ዝቐረበሎም ፈተና ዝሰዓረ ሰብ ናይዚ ሚኒስተር መጥባሕቲ ባዕሉ ከም ዝገብሮ ይንገሮም እሞ ነዚ ምስ ሰምዐ ፓርኮን ንዕኡን ነብኡን ናብ ሰሜን ኮርያ ተሰዲዶም ክንደይ መከራ ከም ዝረኽቡ ዝገበሮም ሰብ ፈጺሙ መጥባሕቲ ከም ዘይገብረሉ ነጊርዎም እንዳተላገጸ ካብቲ ቦታ ይኸይድ። ምስ ጄዩን ድማ ወላ ሓደ ዝወዳደረሉ ምኽንያት ስለ ዘየለ ባዕሉ ኸይዱ ንጄዩን ስዕረቱ ከም ዝኣመነ ይነግሮ። ጽንሕ ኢሉ ግን ብውሽጡ ጥዑይ ገይሩ ምስ ሓሰበ ፓርኮን ናይዞም ህፃናት ናይ ሕክምና ወጻኢ እዚ ሆስፒታል ብነጻ ዝሰዶም እንድሕር ኮይኑ ኣነ ምሳኻ ክወዳደር እየ ብምባል ተመሊሱ ሓሳቡ ቀይሩ ምስ ጄዩን ንኽወዳደር ይውስን። ቁሩብ ጸኒሖም እውን ኣብ ሽንቲ ቤት ምስ ሶንግኪው ይራኸቡ እሞ ፓርኮን ሕርቃኑ ምቁጽጻር ኣብይዎ ኣቦይ ብሰንክኻ ከም ዝሞተ ትፈልጥ ዶ? ኣባይን ኣብ ኣቦይን ዓቢ በሰላ ኢኻ ገዲፍካ ብምባል እቲ መጥባሕቲ ድማ ባዕሉ ከም ዝገብረሉ ነጊሩ ፈጺምካ ካልኣይ ግዜ ከም ዘይትትስእ ገይረ ኣባላሽ ክሰደካ እየ እንዳበለ ድማ ኣፍክረሉ። ኣብቲ ሽንቲ ቤት ዕግርግር ዝሰምዑ ሓለውቲ ናይ ሶንግኪው ድማ ነቲ ማዕጾ ሴሮማ ክኣትዉ ክፍትኑ ከለዉ ንሪኦም። ኣብዚ ሰዓት እዚ ግን ሓደ ሚስጥር ይንጽረልና። ንሱ ኸኣ እቲ ሓደ እዋን ብሰንኪ ኣብ ትሕቲ ናይ ሚንኪውን ዝነበሩ ሓኻይም ኣቦኡ ዝሞቶ ህፃን እቲ ኸማን ኣብ ኣሜሪካ ይነብር ኣሎ ዝብልዎ ዝነበሩ ጌዩን ምዃኑ ንርዳእ። ጌዩን ናብ ዝብኡ ዝሞተሉ ሕክምና መጺኡ ከም ዝበለጸ ሓኪም ኮይኑ ንኽሰርሕ ዝገበሮ ቀንዲ ምኽንያት ድማ ሕነ ናይ ኣቦኡ ክፈዲ ስለ ዝደሊ እዩ። ኣብቲ ሓደ ድማ ሶንግኪው ንፓርኮን እዚ መጥባሕቲ ንነብስኻ ክትብል ብጽቡቕ መንገዲ ተሰራሕካዮ ይሕሸካ፣ ተዘይኮይኑ ግን ጌሂ ብኢደያ ንዓኣ ቀቲለ ሙሉእ ህይወትካ ጽሉል ከም ትኸውን ክገብረካ እየ ብምባል ንሁን የጠንቅቖ እሞ ወላ እኮ ሁን ክቆትሎ ከም ዝደሊ እንዳፈለጠ ንምንታይ ናቱ መጥባሕቲ ግን ብሁን ክስራሕ ደልዩ ከም ዘሎ ንግዚኡ ምስጢር እዩ ኮይኑና ዘሎ። ብድሕሪ እዚ ፓርኮን ንጌሂ ናይ ብሓቂ ንስኺ እታ ኣፍቃሪተይ ጌሂ ዲኺ ኢሉ ይሓታ እሞ ጌሂ ድማ ዓይኑ ዓይኑ እንዳረኣየት እቲ ሓቂ ክትነግሮ እንዳሓሰበት ኮላ ኣብ መንጎ ጄሱን ኣብ ቀረባ ኮይኑ ይከታተላ ከም ዘሎ ትርኢ። ጄ እቲ ሓደ እዋን ካብቲ ድልድል ወዲቓ ኣብ ሩባ ምስ ኣተወት ብናይ ሰሜን ኮርያ ወታደራት ተታሒዛ ኣብ ቤት ማእሰርቲ እያ ነይራ። ሓደ መዓልቲ ድማ ናብቲ ቤት ማእሰርቲ ጄሱን ይመጽእ እሞ ምስኡ ናብ ሓደ ሚሽን ይወስዳ። እቲ ሚሽን ድማ ንሳ ናብዚ ናይ ሶንጉጁ ዝገብሮ ናይ ልቢ ሕክምና መጥባሕቲ ከም ዶክተር ኮይና ንኽትሕግዝ እዩ ነይሩ። እንተኾነ ግን ጄሱን ንምንታይ ንጌሂ መሪፅዋ ኣሎ? እዚ እውን ዘይነጸረልና ዘሎ ካልኣይ ምስጢር እዩ። ቀጺሉ ጄሱን ንጌሂ ሒዝዋ ናብ ሓደ ቦታ ይኸይድ እሞ እዚ ሚኒስተር ኣብ ልዕሊ ፓርክሆን ዝገብሮ ዘሎ ክትትል ንኸቋርጾ ነጊረ ኣለኹ ይብላ። ስኩቹ ድማ ኣብቲ ሓደ ናቱ መጥባሕቲ ብጌዩን ንኽስራሕ ወሲኑ ስለ ዝነበረ ጄሱን ንጌሂ ግድን ናብ ናይ ጌዩን ጋንታ ክትሕወስ ኣለኪ ይብላ። ንፓርክሆን ንስኻ ኢኻ ናተይ መጥባሕቲ ክትገብሮ ክብሎ ጸኒሑ። ኣብ መወዳእታ ግን ቻንክሱ ናይ ጌዩ ጋንታ መጥባሕቲ ክገብርሉ ምምራጹ ነቲ ናቱ ቦዲጋርድ ከይተረፈ ሕቶ ይኾኖ። ካብዛ ሰዓት እዚኣ እምበኣር ክልቲኦም ጋንታታት በብናቶም ክዳለዉ ይጅምሩ። ኣብ ናይ ጂሆን ጋንታ ግን ሓደ ዘይሰማምዕ ነገር ይፍጠር። ንሱ ኸኣ ስዋን ክእለታ ክንድቲ ስለ ዘይኮነ ኣብ ክንዳኣ ንሓደ ኣፍቃሪኣ ዝኾነ መሳርሕቶም ዶክተር ንኽትክኣ ንጌዩን ተሓቶ። ጌዩን ግን ብመንፈዓታ ይተኣማመን ስለ ዝነበረ ንስዋን ከም ዘይትክኣ ይነግራ እሞ በዚ ዘረባ እዚ ተጠራጢራ ስዋን ሓደ ሓደ ነገራት ከላማምዳ ናብ ፓርክሆን ትኸይድ። ሆን ድማ ሓደ ሓደ ዘመናዊ መሳርሒ ሒዙ ብድሕሪኣ ኮይኑ ከለማምዳ ይጅምር። ሆን ንስዋን ከለማምዳ ዝረኣየት ጌሂ ድማ ብቕንኣት ካብ ርሑቕ ዓይና ኣፍጢጣ ትጥምቶም። ንሳ ጥራይ ዘይኮነት እውን ጌዩን እውን ናብቲ ቦታ ይመጽእ እሞ ንኽልቲኦም ምስ ረኣየ ኣዝዩ ክሓርቕ ከሎ ንሪኦ። ቀጺሉ ኸኣ ንስዋን ናብ ኦፊስ ይጽውዓ። ጌሂ ድማ ናብ ፓርክሆን ከይዳ ኣብዚ ኦፐሬሽን ተጠንቂቑ ንኽሰርሕ ተሓቶ እሞ ሆን ድማ ትቕብል ኣቢሉ ከም ኣንስቴሲት ማለት ናይ መደንዘዚ ክኢላ ኮይና ኣብ ናቱ ጋንታ ንኽትሰርሕ ይሓታ። ጌሂ ግን ተኣብዮ እሞ ሆን ድማ በዚ ሓሪቑ ማዕረ ክንደይ ነብስኺ ስለ ትፈትዊ ኢኺ ናይዞም ህፃናት ህይወት ንምድሓን ነዛ ንእሽተይ ነገር ንምትሕብባር ተኣቢ ብምባል ብሕርቃን ይዛረባ እሞ በዚ ዘረባ ልባ ዝተሰብረት ጌሂ ድማ እንዳነበዐት ካብቲ ቦታ ትኸይድ። ኣብቲ ሓደ ድማ ጌዩን ነዛ ፓርክሆን ዝፈትዋ ጓል ጌሂ ከም ቀንዲ ክኢላ ናይ ምድንዛዝ ማለት ኣንስቴሲት ኮይና ንኽትሰርሕ ከም ዝመረጻ ይነግራ እሞ ኣፍቃሪኣ ከይተረፈ ብናታ ክእለት ስለ ዘይተኣማመነ ድማ ስዋን ነዚ ምስ ሰምዐት ድማ ኣፍቃሪየ ኢላ ትሓስቦ ሰብ ብናታ ክእለት ብዘይምትእምማን ኣዝያ ሓሪቓ ንሳ እውን ክትነብዕ ኮላ ንሪኣ። ከምዚ ተጨናኒቓ ዝረኣያ ሆን ድማ ንስዋን ከም ቀዳመይቲ ሓጋዚት ናይቲ መጥባሕቲ ኮይና ምስኡ ንኽትሰርሕ ይሓታ። ኣብቲ ሓደ ድማ ጄሱን ምስ ጌሂ ብመኪና እንዳኸዱ ከለዉ ካብ ሕጂ ንደሓር በዚ ናይዚ ሚኒስተር መንገዲ ገዲፍና ብናተይ መንገዲ ኢና ክንከይድ ብምባል ነቲ ሚኒስተር ከም ዘይሰምዕዎ ነጊርዋ ናብቲ እቲ ቦዲጋርድ ናይቲ ሚኒስተር ዝፀውዖም ቦታ ይኸዱ። እዚ ተይሱን ዝተባህለ ቦዲጋርድ ናይ ሶንግኪዩ ድማ ናይ ሚኒስትር ሶንግኪዩ መጥባሕቲ ዝሰርሖ ፓርክሆን ስለ ዝኾነ ኣብ ናይ ፓርክሆን ጋንታ ዝገበረት ጌራ ክትኣቱ ከም ዘለዋ ይነግራ እሞ ጌሂ ግን ከም ዘይከውን ነጊራ ተቕብጾ እሞ በዚ ዝሓረቐ ቴስ ድማ ሽጉጡ ዓቂኑ ግንባራ ገብረላ። ዋላ ሓንቲ ቅድሚ ምግባሩ ግን ንሳ ቀዲማ ሽጉጡ ትምንጥሎ እሞ ተገልቢጣ ንሳ ሽጉጥ ዓቂና ክተፈራርሖ ትጅምር። ብድሕሪ እዚ ድማ እቶም ምስኡ ዝነበሩ ካልኦት ሓለውቲ ብድሕሪኣ ኮይኖም ንጌሂ ሽጉጦም ክዕቅኑላ ከለዉ ንሪኦም። ኣብዚ ሰዓት ግን እዚ ሚኒስተር ምክልኻል ናይታ ሃገር ዝኾነ ሶንጉኪዩ ናብቲ ቦታ ይመጽእ። ንሱ ድማ ብናትኪ መደብ ክንከይድ እንድሕር ደሊኺ መጀመርታ ግን ንስኺ እታ ናይ ብሓቂ ጌሂ ምዃንኪ ክፈልጥ ኣለኒ ይብላ እሞ ሽዑ ኩሎም ካብቲ ክፍሊ ወፂኦም ጌሂ ክዳና ክትከፍቶ ትጅምር። ከምዚ ትገብር ዘላ ኸኣ ቀደም ፓርክሆን ኣብ ሰሜን ኮርያ ኮላ መጥባሕቲ ጌርላ ስለ ዝነበረ ክሳዕ ሕጂ ዘይሃሰሰ ኣብ ከብዳ በሰላ ኣለዋ። ነዚ ምስ ረኣየ ድማ ሶንግኪዩ ምስኪናይ ፓርክሆን እናበለ ክስሕቕ ከሎ ንሪኦ። ወሲኹ ኸኣ ካልኣይ ዕድል ከም ዝሃቦን ናቱ መጥባሕቲ ብፓርክሆን ከም ዝኾነ ድማ ይዛረብ። ጌሂ ካብቲ ቦታ ክትከይድ እንዳበለት ኮላ ድማ ጌሂሱን ጠጠው የብላ እሞ ፓርክሆን ነዚ ጽባሕ ዝወዳደርሉ መጥባሕቲ ተዘይተዓዊትሉ ንዓኺ ይኹን ንዕኡ ከቢድ መቕጻዕቲ እዩ ክጽበየኩም ብምባል ኣፈራሪሑ ይሰዳ። እቲ መጥባሕቲ ምስ ተጀመረ ድማ ናይ ጌዩን ኣደንዛዚት ክኢላ ኣቐዲማ ስራሓ ትጅምር እሞ ጌዩን ቀልጢፉ ነቲ መጥባሕቲ ይጅምሮ። በዚ ዝተጨነቐ ዶክተር ማ ድማ ካብ ላዕሊ ናብ ሆን ቴሌፎን ይድውል እሞ ንምንታይ ክሳዕ ሕጂ ዘይጀመርኩም ዘለኹም ይብሎ። ፓርክሆን እውን እታ ናትና ናይ ምድንዛዝ ክኢላ ኣይመጸትን ዘላ ይብሎ እሞ ከምዚ ኢሎም እንዳተዛረቡ ከለዉ ግን ስዋን ማለት ኣብ ናይ ፓርክሆን ጋንታ እታ ክኢላ ናይ ምድንዛዝ ኮይና ዘላ ትመጽእ እሞ ነቲ ህንጻን ከም ዝድንዝዝ ዝገብሮ እሞ ብኡ ንብኡ ሁን ድማ ስርሑ ይጅምር። እቲ መጥባሕቲ ቀንዲ ዝጅምር ግን ናይ ልብን ሳንቡኡን ትንፋስ ዝቆጻጸር ኤሌክትሪካዊ ማሽን ጠጠው ምስ በለ እዩ። እቲ ማሽን ጠጠው ምስ በለ ድማ ክልቲኦም ነቲ ከቢድ ጻዕሪ ዝሓትት ስራሕ ብሓደ ይጅምርዎ። ኣብዘን ዝተዋሃብኦም ግዜ ስራሓ ዘይወደአት ጋንታ ግን እቲ ተሐክሞ ዘላ ህፃን ክመውት ስለ ዝኾነ እቶም ነቲ ህፃን ብህይወት ዘትረፍዎ ጋንታ ግን ነዚ ውድድር ይስዕሩ። ከምኡ እውን ናይ ሚኒስተር ሰንጉቺ መጥባሕቲ ባዕሎም ክገብሩሉ እዮም ማለት እዩ። እንዳሰርሑ ከለዉ ኸ ስሃን ተሪፍዎም ዝነበረ ግዜ ትርኢ እሞ ብኡ ኣእምሮኣ ተሰሪቓ ድማ ከይተረድኣ ሰራውር ደም ናይቲ ህፃን ትበትኽ። በዚ ዝገበረቶ ድማ መመሊሳ ተደናቢራ እቲ ሒዛቶ ዝነበረት ስካርፐር ናብ መሬት ይወድቃ። ዝተረፈኦም ወላ እኮ 9 ደቃይቕ እንተነበራ ናይ ሆን ጋንታ ግን ክሳዕ ሕጂ ዝኾነ ዝረብሕ ስራሕ ኣይሰርሑን ዘለዉ። ልክዕ ኣብዛ ደቂቕ እዚኣ ድማ ጌሂ እቲ ጄሱን ብዛዕባ ፓርክ ሆን ተተሳዒሩ ዝበላ ነገር ክዝከራ ከሎ ንርኢ። ብትዕግስቲ ንኹሎም ሓካይም ዘደንፀዎም ፓርክ ሆን ግን ንስሃን በቲ ዝገበረቶ ጌጋ ኣብ ክንዲ ምሕራቕ ተመሊሱ ከም ትረጋጋእ ይገብራ እሞ ካልኣይ ግዜ ስካርቤት ኣብ ኢዳ ሂቡ ተጠንቂቓ ንኽትሕግዞ ይነግራ። እንተኾነ ግን ናይ ጄጁን ጋንታ ድሮ መጥባሕቶም ወዲኦም ነቲ ውድድር ይዕወትሉ። ወላ እኮ ተደንጎዩ ናይ ፓርክ ሆን ጋንታ ድማ ህይወት ናይቲ ህፃን ኣድሒኖም ብዕዉት መንገዲ መጥባሕቶም ስለ ዝወድኡ ፓርክ ሆን ኣዝዩ ደስ ብሎ። እቲ ምንታይሲ ንዕኡ ቀንዲ ዘገድሶ ህይወት ናይቲ ህፃን ብምድሓኑ ጥራይ ነይሩ። ሁን ኣብዚ ውድድር ከም ዝተሳዕረ ዝሰምዐ ጄሱን ድማ ንሁን ክቐትሎ ኢሉ ብድሕሪ ይመጽእ እሞ ጌሂ ግን እንዳጎየት መጽአ ደፊኣ ንፓርክ ሆን ተድሕኖ። ሽዑ ንሳታ ናይ ብሓቂ ጌሂ ምዃና ንሁን ክትነግሮ እንዳበለት ኮላ ኣብ መንጎ ኣብቲ ሆስፒታል ናይ ሓደጋ ኣላርም ይጽዋዕ። እቲ ሓደጋ ኸ ካብቶም ዝተሓከሙ ክልተ ህፃናት ሓዲኦም ሽግር ገይሩ ከም ዘሎ ዝነግር ሓደጋ እዩ ነይሩ። ኩሎም ደኳትር ተኣኪቦም ድማ ናብቶም ህፃናት ምስ ከዱ እዚ ሓደጋ ኣጋጢምዎ ዘሎ ህፃን እቲ ጄዩን መጥባሕቲ ዝገበረሉ ህፃን ኮይኑ ይጸንሕ። ሽዑ ጄዩን ናብቲ ቆልዓ ምስ ከደ ድማ እቲ ህፃን ኣብ ግዜ መጥባሕቲ ኣብ ልቡ ገለ ሽግር ከም ዝተፈጥረ ይርኢ። በዚ ድማ ኣብቲ ውድድር ከም ዝተሳዕረ ይርድኦ። ፓርክ ሆን ግን ናይቲ ውድድር ከይሓሰበ እዚ ህፃን ብቕልጡፍ መጥባሕቲ የድልዮ ስለ ዝነበረ ባዕሉ መጥባሕቲ ንኽገብረሉ ይሓስብ እሞ ጄዩን ግን ናተይ ተሓካሚ እዩ፣ ባዕለየ ድማ ደጊመ መጥባሕቲ ዝገብረሉ ብምባል ባዕሉ ንኽገብረሉ ይውስን። ሽዑ ቀልጢፉ ኸዓ መጥባሕቲ ብምግባር ህይወት ናይቲ ህፃን የድሕኖ። ዶክተር ኦ ግን ጄዩን ኣብዚ ውድድር ብምስዓሩ ኣዝዩ ይሓርቕ። እቲ ምንታይሲ ሁን እውን ከም ኣቦኡ ነቓጽ ስለ ዝነበረ ሓንሳ ኣብዚ ውድድር ይሰዓር እሞ ብድሕሪኡ ገለ ነገር ኣሊሙ ካብዚ ሆስፒታል ንኸባርሮ እዩ ዝሓስብ ነይሩ። ሕጂ ግን ናይዚ ሚኒስተር መጥባሕቲ ንሱ ስለ ዝሰርሖ ከይፈተወ ክጻወሮ ከም ዘለዎ ይርድኦ። ኣብቲ ሓደ ድማ ጌሂ ናብ ጄሱን ትኸይድ እሞ ዓንቲ ወይ ንሁን ክትቀትሎ ብምፍታንካ መደብና ኩሉ ፋሕፋሕ ከም ዘበልካዮ ይርዳእካ ዶ ትብሎ እሞ ንሱ ግን ደፊኡ ምስ መንደቕ የጸግዓ እሞ ንፓርክ ሆን ክቐትሎን ዘይክቐትሎን ንዓይ ጥራይ ዝምልከተኒ፣ ንዓኺ ስቕ ኢልክ ዝተባሃልክዮ ጥራይ ምግባር ይስራሕክ ብምባል ካልኣይ ግዜ ንፓርክ ሆን ክቐትለሉ ዝፈተነሉ ግዜ ኣብ መንገዱ ንኸይተኣቱ የጠንቅቓ። ፓርክ ሆን ድማ ኣብቲ ታሕቲ ንጌሂ ደልዩ ይስእና እሞ ድሓር ግን ብመኪናኣ ገይራ ክትከይድ ኮላ ይርያ። ንሱ ድማ ሓንቲ ናይ ጽዕነት መኪና ተጠቂሙ ደድሕሪኣ ክከታተላ ይጅምር እሞ ኣብ መወዳእታ ግን ጌሂ ኣብቲ ናቱ ክሊኒክ መኪና ፓርክ ገይራታ ይርኢ። ንዝሪኦ ዘሎ ምእማን እንዳሰኣነ ድማ ፓርክ ሆን ናብ ውሽጢ እቲ ክሊኒክ ምስ ኣተወ ጌሂ ልክዕ ከምቲ ብቪድዮ ዝረኣናዮ ኣብ እስር ቤት ኮላ ዝተዛረበቶ ዘረባ እንዳተዛረበት ንሁን ብናይ ቁልዕነቶም ስም ክትጽውዖ ኮላ ንሪኣ። ብድሕሪ እዚ ድማ ተሲኣ ንሳታ ናይ ብሓቂ ጌሂ ምዃና ነጊራቶ ተሓቕፎ እሞ ፓርክ ሆን ድማ ንምንታይ ከም ዝሓሰበቶ ከይሓተተ እታ ዝደልያ ዝነበረ ኣፍቃሪቱ ብምርካቡ ተሓጒሱ ይሓቕፋ። ድሕሪ ክንደይ ዓመታት ዝተራኸቡ እዞም ፍቑራት ድማ ኣብ መወዳእታ ፍቕሮም ብሰላም ከስተማቐሩ ይበቕዑ። ብሓንሳእ ሓዲሮም ንጽባሒቱ ፓርክ ሆን ንጌሂ ሒዝዋ ናብ ሓደ ወደብ ይኸይድ እሞ ክልቲኦም ካብዛ ሃገር ወፂኦም ጸላእቶም ኣብ ዘይረኽብዎም ቦታ ክስደዱ ከም ዘለዎም ይማኸሩ እሞ ናብኡ ቅድሚ ምኻዶም ግን ጄሱን ናቱ ሰባት ሒዙ መጺኡ ንኽልቲኦም ይኸቦም እሞ ኣብ መወዳእትኡ ጄሱን ሓቀኛ ማንነቱ ይነግሮ። ቀልጢፉ ኸ ካብቶም ናቱ ሰባት ሓደ ንሁን ርእሱ ይሃርሞ እሞ ፓርክ ሆን ብኡ ንብኡ ሃለዋቱ የጥፍእ። ሽዑ ምስ ነቕሐ ኸ ነብሱ ብሓደ ቦታ ተኣሲራ ይረኽባ። ጄሱን ንጌሂ ናብቲ ቦታ የምጽኣ እሞ ፓርክ ሆን እንዳረኣየ ኣብ ቅድሚኡ ከሳቕያ ይጅምር። ሁን ወላ ንዓ ግደፋ ንዓይ ድላይካ ግበረኒ እንተበሎ ንሱ ግን ክዳና ቀዲዱ ኣብ ቅድሚኦም የዋርዳ እሞ ሽዑ ንዓኣ ናብ ካልእ ክፍሊ ሰዲዱ ድማ ንሁን ብጨጉሩ እናመንጨጨ ስነ ስርዓት ጌርካ ነዚ ናይዚ ሚኒስተር መጥባሕቲ ተሰራሕካዮ ይሕሸካ፣ ተዘይኮይኑ ግን ጄሂ ብኢደያ ዘላ ንዓኣ ቀቲለ ህይወትካ ሙሉእ ጽሉል ክገብረካ እየ ብምባል ጄሱን እውን ከም ናይ ሰንጉኪ ፈኪሩ ኣብ መወዳእታ ርእሱ ሃሪሙ ይድንዝዞ። ጄሱን ካብዚ ቀጺሉ ናብታ ናይ ዕላምኡ ተሓባባሪት ዝኾነ ጄሂ ይኸይድ። ሁን ድማ ኣብታ ሓደ ካብቲ ደንዚዝዎ ዝነበረ ይነቅሕ እሞ ምስ ነቕሐ ግን ነብሱ ኣብ ናይ ጄሂ መኪና ይረኽባ። ሽዑ ካብቲ መኪና ወፂኡ ቀልጢፉ ንጄሂ ክደልያ ይጅምር እሞ እንተኾነ ግን ክረኽባ ኣይከኣለን። ድሓር ግን ንሶሃን ይድውለላ እሞ ሶሃን ድማ ጄሂ ምስኣ ኣብ ሓደ ፓርቲ ከም ዘላ ትነግሮ። ሽዑ ፓርክውን ቀልጢፉ ናብቲ ፓርቲ ኸይዱ ንጄሂ ብኢዳ ወጢጡ ካብቲ ቦታ የውፅኣ እሞ ሽዑ ፓርክውን ክልተ ኣማራፂ ጥራይ ዘለና፣ ወይ ካብዛ ዓዲ ምውፃእ ወይ ድማ ጉዳይና ኢድና ሂብና ናብ ፖሊስ ምርካብ ይብላ እሞ ጄሂ ግን ክልቲኡ ከም ዘይከውን ነጊራቶ። ምኽንያቱ ድማ ካብ ጄሱን ወላ እንተሃደሙ ካብ ሚኒስትሪ ምክልኻል ናይቲ ሃገር ዝኾነ ሰንጉኪ ግን ክሃድሙ ከም ዘይክእሉ እንትነግሮ እሞ እታ ዘላቶም ሓንቲ ኣማራፂት ፓርክውን ከምቲ ጄሱን ዝበሎ ገይሩ ናይዚ ሚኒስተር መጥባሕቲ ብስነ ስርዓት ክሰርሖ ኣለካ ብምባል ነቲ መጥባሕቲ ንኽገብሮ ትደፋፍኦ። ወሲኻ ድማ ክንደይ ዋጋ ከፊላ ነቲ ካብ ልቢ ተፍቅሮ ሰብ ረኺባ ክንሳ ካልኣይ ግዜ ክኸስረካ ኣይደልን እየ ብምባል ሁን ንኸይመውት ክፅዕር ከም ዘለዎ ትነግሮ። ኣብታ ሓደ ድማ ጄዩን ናብ ናይ ዶክተር ኡን ገዛ ኸይዱ ዝናብ እንዳዘነበ ኣብ ኣፍ ደገ ገዝኡ ተንበርኪኹ ሓንቲ ተወሳኺ ዕድል ንኽህቦ ይልምኖ። ዶክተር ኦ ግን ኣይኮነን ዕድል ክህቦ በገባብ ከማና የዘራርቦን እዩ ነይሩ። እዚ ድማ ንጄዩን እቲ ሓደ እዋን ኣቦኡ ብቲ ናቱ ሕክምና ምስ ሞተ ናብ ናይ ዶክተር ኦ ገዛ ኸይዱ ኣቦይ ፍትሒ ንኽረክብ ሓግዘኒ ዝበሎ ነገር የዘኻኽሮ እሞ ታሪኽ ካልኣይ ግዜ ይድገም ከም ዘሎ ንርዳእ። ድሓር ግን ጄዩን ምልማኑ ኣየቋረፀን ነይሩ እሞ ዶክተር ኦ ንጄዩን ካልኣይ ዕድል ንኽህቦ ይውስን። ኣብቲ ሓደ ድማ ሁን ሓደ ወዲ 45 ዕድሚኡ ሰብኣይ ብኸቢድ ልቢ ሓሚሙ ናብቲ ናቶም ሕክምና ይመጽእ። እዚ ሰብኣይ ክሓዊ ተኾይኑ ዘድልዮ ዘሎ ሕክምና ድማ ናይ ልቢ ነቕለ ተኸላ እዩ። ሁን ከምዚ ዓይነት ረቂቕ ስራሓት ተጠንቂቑ ሰሪሕዎ ወላ ዝፈልጥ እንተኾነ ሕጂ ግን ጌዩን ክነግሮ ዝግብኦ ሓደ ዘይፈለጦ ብዛዕባ እዚ ሕሙም ከቢድ ምስጢር ኣሎ። ጌዩን ብዛዕባ እዚ ተሓካሚ ኩሉ ነገራቱ ንፓርክውን ክነግሮ እኳ ዝግብኦ እንተነበረ እንተኾነ ግን ዶክተር ኦ ንፓርክውን ወላ ሓደ ኢልካ ከይትነግሮ ኢሉ ስለ ዘጠንቀቖ ጌዩን ንኸይስጎግ ኢሉ ንፓርክውን ወላ ሓንቲ ይሓበሮን። ሁን ድማ ከምቲ ዝተሓበሮ ወላ ሓንቲ ሕዱር ጸገም የብሉን ኢሉ ኦፕሬሽኑ ክጅምር ምስ ሓሰበ ኣቐዲሙ ግን ሁን በይኑ ብዘጽንዖ መሰረት እዚ ተሓካሚ ናይ ደም ምርጋእ ሽግር ከም ዘለዎ ይፈልጥ። ነዚ እንዳፈለጠ ግን ተስፋ ከይቆረጸ ነቲ መጥባሕቲ ንኸካይዶ ይውስን። ሁን እዚ ሕጂ ዝገብሮ መጥባሕቲ ካብ ካልእ ዓይነት መጥባሕቲ ክብድ ዘብሎ ንሓደ ናይ ደም ምርጋእ ሽግር ዘለዎ ሰብ ልቡ ነቒልካ ንልቡ ዝሕግዝ ማሽን ኣብ ውሽጢ እቲኻ ደጊምካ ልቡ ናብ ቦታ ኣመሊስካ ምስፋይ እዩ ነይሩ። እዚ ድማ ኣዝዩ ኣስጋእን ኣሸጋርን ዓይነት መጥባሕቲ ስለ ዝኾነ ብዙሓት ዶኳትር ኣይደፍርዎን እዮም። ኣብዚ ግዜ እዚ ድማ ስለ ዝኾነ ድማ ዶክተር ኦ ከይተረፈ ኩሎም ናይቲ ሕክምና ዶኳትር ፓርክውን መጥባሕቱ እንዳገበረ ከሎ ተጠንቂቖም ይከታተልዎ ነበሩ። እንተኾነ ግን ሓደ ዶክተር ጆንግ ዝተባህለ ብሓላፍ ናይቲ ሕክምና ዶክተር ኦ መጠንቀቕታ ተዋሂብዎ ስለ ዝነበረ ፈሊጡ ኣብ መንጎ እቲ መጥባሕቲ ክጽይቕ ከሎ ንሪኦ። ሽዑ ሓንቲ መሳርሒ ከቐብሎ ክብል ድማ ፈሊጡ ሁን የማነይቲ ኢዱ ከም ዝጥባሕ ይገብሮ እሞ ሁን ግን ከይተገደሰ ኣብ ኢዱ ጓንቲ ደሪቡ ስርሑ ይቕጽል። ቁሩብ ምስ ጸንሐ ግን እቲ ካብ የማነይቲ ኢድ ናይ ሁን ዝፈስስ ዝነበረ ደም ኣዝዩ ክውሕዝ ከም ዝጀመረ ንርኢ። ሰበይቱ ንዶክተር ጆንግ ድማ ሰብኣያ ፈሊጡ እቲ መጥባሕቲ ይጽይቕ ከም ዘሎ ትርዳእ እሞ ንደቅና ክትብል ቀልጢፍካ ካብዚ ናይ መጥባሕቲ ቦታ ውጻእ ትብሎ። ጆንግ ኣብ መጀመርታ ጸማም እዝኒ ወላ ተሃባ፣ ድሓር ግን ኣበርቲዓ ምስ ተቋየቖቶ ርእሱ ድኒኑ ካብቲ ክፍሊ ይወጽእ። ቀጺላ እውን ሰበይቱ ንዶክተር ጆንግ ነታ ተጠቢሓ ዝነበረት የማነይቲ ኢዱ ንፓርክውን ክትሰፍየሉ ከላ ንሪኣ። እንተኾነ ግን ሓደ ካብቶም ሓገዝቲ ናይ ፓርክውን ስለ ዝጎደለ ፓርክውን ናብ ጄዩን ደው ኢሉ ክሕግዞ ዝኽእል ሓኪም ንኽልእኸሉ ይሓቶ እሞ ጄዩን ግን ካብ ኩሎም ነቲ ልምዲ ዘይብሉ ዶክተር ኪም ዝተባህለ ሓኪም ይልእኸሉ። ኣብዚ ግዜ እዚ ግን ሶሃን ኣነ ናብ ፓርክውን ከይደ ንኽሕግዞ ፍቅደለይ ትብሎ እሞ ጄዩን ግን ሶሃን ናብ ፓርክውን ክትከይድ ደልያ ዘላ ንዕኡ ስለ ተፍቅሮ እምበር ክትሕግዞ ከም ዘይደለየት ይርድኦ እሞ ንኸይትኸይድ ይኽልክላ። ሶሃን ግን ጄዩን ወላ ሓላፊኣ እንተኾነ ትእዛዙ ጥሒሳ ናብ ፓርክውን ትኸይድ። ፓርክውን የማነይቲ ኢዱ ስለ ዝተሃርመ ድማ ከይፈተወ ብጸጋማይ ኢዱ ተጠንቂቑ ነቲ መጥባሕቲ ከካይዶ ይጅምር እሞ ብካሜራ ዝከታተልዎ ዝነበሩ ዶክተር ኦን ካልኦት ደኳትር ናይቲ ሕክምናን ከመይ ገይሩ ከምዚ ዝኣመሰለ ኣስጋኢ መጥባሕቲ ብጸጋማይ ኢዱ ክሰርሖ እዩ ብምባል ተደኒቖም ይከታተልዎ። ፓርኮን ግን ኣተኪሩ ስርሑ ይቐጽል። ኣብቲ ሓደ ድማ ጌዩን ካልእ ቅልል ዝበለ ናይ ልቢ ነቐላ መጥባሕቲ ብዕዉት መንገዲ ይውድኦ። ናብ ፓርኮን ምስ ተመለስና ድማ ሁን ኣብ መወዳእትኡ ነቲ ንሰዓታት ዝወሰደሉ ኣስጋኢ መጥባሕቲ ብዕዉት መንገዲ ወዲኡ ልቡ ናብ ዝነበረት ቦታ መሊሱ ሰፊዩ ህርመት ልቡ ከም ዝምለስ ይገብሮ። ንሱ ጥራይ ዘይኮነ ድማ ብላዕሊ ኮይኑ ክከታተሎ ዝጸንሐ ዶክተር ማ ሩፍታ ክረኸቡ ከለዉ ንሪኦም። ፓርኮን ነዚ ኣስጋኢ መጥባሕቲ ብዕዉት መንገዲ ንኽውድኦ ዝሓገዝዎ ሓካይም ድማ በብሓደ እናዞረ የመስግኖም እሞ ብፍሉይ ግን ንሶሃን ኩሉ ሰብ ክሳዕ ዝዕዘቦ ኣጥቢቑ ክሓቑፋ ከሎ ንሪኦ። ኣብ ልዕሊ ሁን ከቢድ ጽልኢ ዘለዎ ዶክተር ኦ ግን ሕጂ እውን ንወዱ ጊንጊ ይጽውዖ እሞ ናብዞም ስድራ ናይዚ ተሓካሚ ከይድካ ፓርኮን ብዘይ ፍቓድኩም መጥባሕቲ ስለ ዝገበረሉ ከስዎ ኣለኩም ኢልካ እምኖም ይብሎ እሞ ወሲኹ እውን ሰሜን ኮርያዊ ብምባል ህይወት ናይ ሓደ ደቡብ ኮርያዊ ዘይግድሶ ክእለቱ ንኸርኢ ጥራይ ናይ ተሓከምቲ ህይወት ብዘይ ፍቓድ ናይ ዋሕሶም ከምዚ ዓይነት ከቢድ መጥባሕቲ ዝሰርሕ ሰብ እዩ ኢልካ እምና ስለ ዝበሎ ጌይን እውን ከምታ ዝተባህላ ገይሩ ንሰበይቱ ናይቲ ተሓካሚ ከም ተኣምኖ ይገብራ። ኣብዚ ግዜ እዚ ሰበይቱ ኣዝያ ሓሪቓ ናብ ሁን ትኸይድ እሞ ንምንታይ ከየፍቀዶ መጥባሕቲ ብምስርሖ ተሓቶ እሞ ፓርኮን ግን ይቕሬታ እንዳሓተተ ንዓኣ ንኽሓታ እኹል ግዜ ከም ዘይነበሮ ይነግራ። እንተኾነ ግን ብናይ ሁን ዘረባ ክትረጋጋእ ዘይከኣለት ሰበይቱ ነዚ ተሓካሚ ንሰብኣያ ንኸበራብረላ ተሓቶ እሞ ሁን ግን ከምዚ ዓይነት ኣስጋኢ መጥባሕቲ ንዝተገብረሎም ሰባት ቀልጢፎም ከም ዘይነቕሑን ብውሑዱ 4 መዓልቲ ክትጽበ ከም ዘለዋ ይነግራ። ካብኡ ዝገደደ ግን እቲ ጌዩን ዝሓከሞ ተሓካሚ ኣብ ጥቖም ይበራበር እሞ ነዚ ምስ ረኣየት ድማ ሰበይቱ ሕርቃና ሰማይ ዓሪጉ ንሁን ክኸሰካ እናበለት ክትፍክረሉ ትጅምር። በዚ ጉዳይ እዚ ድማ ኩሎም ደኳትር ተኣኪቦም ኣብቲ ሕክምና ኣኼባ ይግበር። ሽዑ እቶም ደኳትር ኩሎም ከፋጥጡሎም ዝጀመሩ ሁን ድማ ብወገኑ ልክዕ እዩ፣ ንቤተሰብ ናይቲ ሓካሚ ፍቓድ ክሓትት ትግባኣኒ ነይሩ። እንተኾነ ግን እኹል ግዜ ስለ ዘይነበረኒ ህይወቱ ንምትራፍ እየ ብቐጥታ ናብ መጥባሕቲ ኣትየ ይብሎም። ሕጂ እውን ካልኣይ ዕድል ረኺቡ ጌዩን ንናይ ሁን ስራሕ ከካፍእ ይጅምር። ዝገደደ እውን ኣብ መወዳእታ ናይ ብሓቂ ነዚ መጥባሕቲ ብዕዉት መንገዲ ኣካይድካዮ እንተኾይንካ ስለምንታይ እዚ ተሓካሚ ዘይነቅሕ ብምባል ቀልጢፉ ኸይዱ ነዚ ተሓካሚ ንኸተስኦ ይነግሮ። ኣብዚ ሰዓት እዚ ግን ሃንደበት ኣብቲ ICU ናይቲ ሕክምና ሽግር ከም ዘሎ ዘርኢ ኣላርም ይድወል እሞ ሁን ተቓላጢፉ ናብቲ ቦታ ምስ ከደ ድማ ሶሃን ነቲ ፓርኮን መጥባሕቲ ዝገበረሉ ሰብ ብማሽን ጌራ ክተባራብሮ ክትፍትን ኮላ ንሪኣ። ኩሉ ሰብ ናይ ሁን ስራሕ ንኸካፍእ ወላ ሓንቲ ዘይተዋሕጠላ ሶሃን ነቲ ተሓካሚ ክተባራብሮ ምስ በለት እዩ ህርመት ልቡ ጠጠው ኢልዋ። ብማሽን ጌራ ህርመት ልቡ ክትመልሶ ትፍትን ነይራ። ኣብ መወዳእታ እውን ተሳኺዕላ ህርመት ልቡ ካብ ብሓድሽ ክሃርም ይጅምር። ሰበይቱ ነቲ ተሓካሚ እውን ብጉዳይ ናይ ሰብኣያ ኣዝያ ተጨኒቓ መመሊሳ ክተንጸርጽር ኮላ ንሪኣ። ሁን ነዚ ተሓካሚ ክተባራብሮ ብምፍታና ኣብ ልዕሊ ሶሃን ኣዝዩ ሓሪቑ ጎቲቱ ሒዝዋ ንደገ ይወፅእ። ሽዑ ኣብ መንጎ ክልቲኦም እንዳተጨቃጨቁ ከለዉ ግን ሶሃን ኣብ ልዕሊ ሁን ዘለዋ ፍቕሪ ከይሓበአት ኩሉ ትነግሮ። እንተኾነ ግን ፓርኮን ንሕቶኣ ክቕበሎ ኣይከኣለን። እቲ ምንታይሲ ኣቦ ክብ ልዕሊ ኣቦይ ከቢድ በደል ይፈጺሙ ኢሉ ሓደ ብሓደ ኩሉ ዶክተር ኦ ኣብ ልዕሊ ኣቦኡ ዝገበሮ ይነግራ። ነዚ ምስ ሰምዐት ድማ ሶሃን ክትነብዕ ትጅምር እሞ ፓርኮን ካብ ልቡ ዘፍቅራ ጓል ከም ዘላ እንዳፈለጠት እቲ ሓቂ ግን ምቕባል ይኣብያ። ኣብዚ ናይ ሓዘን ግዜኣ ግን ጌይ ድማ ናብ ሶሃን መጸ ክተጸናንዓ ኮላ ንሪኣ። በቲ ፓርኮን ዝበላ ኩሉ ድማ ኣዝያ ሓዚና ስለ ዝነበረት ኣብ ክንዲ ኣቦኣ ንሳ ይቕሬታ ንኽትሓትት ናብ ናይ ሁን ናይ ግሉ ክሊኒክ ትኸይድ። ናብ ውሽጢ ምስ ኣተወት ግን ኣብ ናይ ሁን ኮምፒውተር ሓደ ዘሰንብድ ነገር ትርኢ። ንሱ ኸኣ ሁንን ጌይን ብሓደ ዝተሰኣልዎ ስእሊ እዩ ነይሩ። በዚ ነገር እዚ ሰንቢዳ ተገሪማ ናብቲ ስእሊ እንዳጠመተት ኮላ ሃንደበት ሁንን ጌይን እውን ናብቲ ቦታ ይመጹ። ሽዑ ሰለስቲኦም ዓይኒ ንዓይኒ ምስ ተጣማመቱ ሶሃን ንምንታይ ከም ዝተዓረቕኩም ዘይነገርኩምኒ ብምባል ኣዝያ ከም ዝተቐየመትሎም ነጊራቶም ካብቲ ቦታ ትኸይድ። ፓርኮን ወላ እኮ ደድሕሪኣ ኸይዱ ናቱን ናይ ጌይን ጉዳይ ንምንታይ ብምስጢር ክሕዝዎ ከም ዝደለዩ ክነግራ ወላ እንተፈተነ ሶሃን ግን ክትሰምዖ ኣይከኣለትን። ንጽባሒቱ ድማ ናብቲ ናቶም ሕክምና ሓደ ቁማርጂ ሰብ ይመጽእ እሞ ኣብ ኢዱ ንዘጋጠመቶ ንእሽተይ ቁስሊ ኣካቢዱ ሕክምና ክሓትት ከሎ ንሪኦ። እቶም ሓካይም ድማ ካልእ ከቢድ ሕማም ዘለዎ ተሓከምቲ ስለ ዘለዉ ንዕኡ ዝግደሰሉ ሰብ ስኢኑ ንሓደ ዶክተር ከጉባዕባዓሉ ይጅምር። ሽዑ ስዋን ናብዚ ቁማርጂ መፅያ ንምንታይ ተዓገርግር ኣለኻ ብምባል ክተረጋግኦ ትፍትን እሞ ንሱ ግን ብኣንጻሩ ንስዋን ብኢዱ ይጸፍዓ። ስዋን በዚ ነገር ሓሪቓ ንሳ እውን ንዕኡ ከም ናቱ ጌራ ትጸፍዖ። ኣብዚ ሰዓት እዚ እዚ ቁማርጂ ሰብኣይ ክሃርማ እንዳበለ ከሎ በዚ ጸኒሑ ዘይተባህለ ፓርክሁን ብኻሶቲ ገይሩ ነቲ ሰብኣይ ብምህራም ንስዋን ይከላኸለላ። ኣብ ከምዚ ሰዓት ከለዉ ግን ካልእ ሓደ መራሒ ናይ ጋንጊስተር ጉጅለ ይመጽእ እሞ ፓርክሁን ቅድሚ ሕጂ ነብኡ ድሒኑሉ ስለ ዝነበረ መጺኡ ነቲ ቁማርጂ ብምፍርራሕ ንፓርክሁን ይቕሬታ ከም ዝሓትት ገይሩ ካብቲ ቦታ ይሰዶ። ብድሕሪ እዚ ሁን ናብ ስዋን ይምለስ እሞ ክልቲኦም ኮፍ ኢሎም ክዕልሉ ምስ ጀመሩ ድማ ስዋን እቲ ካብ ልባ ተፍቅሮ ሰብ ንዓኣ ገዲፉ ንኻልእ ሰብ ብምፍቃሩ ከመይ ዓይነት ናይ ነብሰ ምትሓት ስምዒት ይስምዓ ከም ዘሎ ትነግሮ እሞ ቃንዛኣ ዝተረድኦ ፓርክሁን ድማ ክገብሮ ዝኽእል ወላ ሓንቲ ነገር ስለ ዘየለ ሓቒፉ ጥራይ የጸናንዓ። ካብ ርሑቕ ኮይና ነዚ ዝረኣየት ጂሂ ድማ ካልኣይ ግዜ ተመሊሳ ኣብ ናይ ሁን ህይወት ብምምጻኣ ንሁን ብዙሕ ዓይነት ሽግር ተምጻሉ ከም ዘላ ኮይኑ ይስምዓ። ኣብቲ ሓደ ድማ ኣብ መንጎ ጄዩንን ፓርክሁንን ዝነበረ ውድድር ናይ ጄዩን ጋንታ ስለ ዝሰዓሩ ናይ ጄዩን ጋንታ ነቲ ናይቲ ሚኒስተር ሰርጀሪ ንኽሰርሖ ትምረጽ። ብዘይካ እዚ እውን ጄዩን ሓለፍቲ ናይ ኩሎም ዶክተራት ኮይኑ ኣብቲ ሆስፒታል ይምረጽ። ወላ እኮ ናይ ፓርክሁን ተሓካሚ ሙሉእ ብሙሉእ ሓዊ ተተስአ፣ እቲ ዕዉት ግን ጄዩን ስለ ዝነበረ ጄዩን ነቲ ሰርጀሪ ንኽመርሖ እዩ ተመሪጹ ዘሎ። ንምሸቱ እውን ጄሂን ሚኒስተር ሰኮዩን ይራኸቡ እሞ ሰኮዩ ንጄሁን ሓደ ፋይል የረክቦ። ኣብዚ ፋይል ዘሎ ወረቓቕቲ በብሓደ ኣንብቦ እሞ ብቕልጡፍ ድማ ናብ ዶክተር ኦ ማለት ናብቲ ወናኒ ናይቲ ሕክምና ከም ዝበጽሕ ግበር ዝብል ትእዛዝ ይህቦ። ከምቲ ዝተባህሎ ክገብር ጄዩን ነቲ ፋይል ከፊቱ ምስ ኣንበቦ ድማ ኣብቲ ፋይል ብዛዕባ ናይ ዶክተር ኦ ብዙሕ ጉድን ከምኡ እውን ብመንገዲ ወዱ ዝቕበሎ ብርክት ዝበለ ዘይሕጋዊ ገንዘብ ከም ዘሎ ዘርኢ ብዙሕ ምስጢር ዝሓዘ ወረቓቕቲ እዩ ነይሩ። ንጽባሒቱ ምሸት ድማ ዶክተር ኦ ንጄዩን ናብ ገዝኡ ይዕድሞ እሞ ምስ ስዋን ብምዃን ድማ ሰለስቲኦም ብሓንሳእ ክድረሩ ይጅምሩ። እንዳተደረሩ ከለዉ ድማ ዶክተር ኦ መዓስ ኢኹም ትምርዓዉ ዝብል ድቦላ ሕቶ የቕርበሎም። ዝተሰምዓ ካብ ምዝራብ ድሕር ዘይትብል ስዋን ድማ ኣብዚ ሰዓት እዚ ነጄሁን ወላ ሓንቲ ፍቕሪ ከም ዘይብላ ክትዛረብ ትፍትን እሞ እንተኾነ ግን ኣቦኣ ዶክተር ኦ ብገጹ ገኒሑ ትም ከም ትብል ይገብራ። ሽዑ ንኽልቲኦም ገዲፍዎም ምስ ከደ ድማ ጄሁን ንስዋን ንስኺ ንፓርክሁን ክተፍቅርዮ ሓቂ ኢኺ፣ ምኽንያቱ ፓርክሁን ኣዝዩ ጥዑይ ሰብ ይብላ። ቁሩብ ጸኒሖም ድማ ኣብቲ ናይ ጄዩን ናይ ማዕረግ ብምውሳኽ ምኽንያት ዝተገብረ ዓቢ ድግስ ፖላይስ ይመጹ እሞ ንወዱ ንዶክተር ኦ ብጉቦን ብኻልእ ዘይሕጋዊ ገንዘብ ብምጥላፍን ተጠርጢርካ ኣለኻ ብምባል ኣሲሮም ካብቲ ቦታ ይወስድዎ። ብድሕሪ እዚ ጄዩን ምስ ፓርክሁን ኣብ ውሽጢ እቲ ሆስፒታል ይራኸቡ እሞ ፓርክሁን ንጄዩን ንስኻ እቲ ቅድሚ 20 ዓመት ብሰንኪ በዓል ዶክተር ኦ ኣቦኻ ዝሞተካ ሰብ ምዃንካ ፈሊጠ ይብሎ እሞ ጄሁን ድማ ልክዕ ኣለኻ፣ እዚ ትብሎ ዘለኻ ሰብ ኣነ እየ። ሕነይ ክፈዲ ኢለ እየ ድማ ናብ ናይ ዶክተር ኦ ሕክምና ኣትየ ዘለኹ። እንተኾነ ግን ጀሚረዮ እምበር ጌና ሕነይ ኣይፈደኹን ኣለኹ ብምባል ከም ምልክት ክኾኑ ናይ ወዱ ንዶክተር ኦ ማእሰርቲ ባዕሉ ከም ዘቀናብሮ ይነግሮ። ብድሕሪ እዚ ጄዩን ናብ ዶክተር ኦ ይኸይድ እሞ ንሳንግጂ ንወድኻ ዘእሰሮ እቲ ቅድሚ 20 ዓመት ኣቦኡ ሞይቱ ፍትሒ እንዳሓተተካ ዝኣበኻዮ ወዲ እዩ። ከምኡ እውን ብዛዕባ እዚ ባንኪ ዝነግር ዝተፈላለየ ምስጢራት ናብ ባንኪ ስለ ዝለኣኸ ኣብዚ ሰዓት እዚ ባንኪ ክለቅሓና ኣይክእልን እዩ። እኳ ደኣ ዘለና ዕዳ ንኽንከፍሎ ይህውኹና እዮም ዘለዉ ይብሎ እሞ ዶክተር ኦ ድማ ሕክምንኡ ይዓኑ ከም ዘሎ ይርድኦ። ሕጂ እውን እንተኾነ ግን ዶክተር ኦ ነቲ ቅድሚ 20 ዓመት ዝወሰኖ ውሳኔ ፈጺሙ ከም ዘይጠዓሰሉ እንዳነገረ ክፍክር ይጅምር እሞ ካብ ምሒር ሕርቃን ግን ኣብ ከባቢ ልቡ ከቢድ ውግኣት ክስምዖ ይጅምር። ጄዩን ድማ ነዛ ዕድል ተጠቂሙ እቲ ቅድሚ 20 ዓመት ዝበደልካዮ ቆልዓ ኣነ እየ ብምባል ሓቀኛ ማንነቱ ይነግሮ። ብድሕሪ እዚ ዶክተር ኦ ሃለዋቱ ጥፊኡ ኣብ መሬት ይወድቕ። ስዋን ድማ ቀልጢፋ ናብ ናይ ኣቦኣ ኦፊስ ምስ መጸት ኣቦኣ ኣብ መሬት ወዲቑ ጄዩን ድማ ብዘይ ወላ ሓንቲ ሓገዝ ኣብ ልዕሊኡ ጠጠው ኢሉ ትርእዮ እሞ ስዋን ኣዝያ ሓሪቓ ኩሉ እዚ ነገር እዚ ብዕላማ ኢኻ ጌርካዮ ብምባል ኣዝያ ከም ዝተቐየመትሉ ነጊራቶ ካብቲ ቦታ ትኸይድ። ዶክተር ኦ ድማ ብቕልጡፍ መጥባሕቲ ይግበረሉ። ጄዩን ድማ ኣብቲ ሓደ በቲ ስዋን ዝበለቶ ዘረባ ልቡ ተተንኪፉ ክሓዝን ከሎ ንሪኦ። ካብ መጀመርትኡ ጄጁን ንሱሃን ዝቐረባ ወላ እኮ ንዕላማ ኢሉ እንተነበረ፣ ምስ ግዜ ግን ካብ ልቡ ከፍቅራ ጀሚሩ ከም ዝነበረን ንሱሃን ድማ ናይ ዘለኣለም ናቱ ክገብራ ከም ዝደልን ንርዳእ። ድሕሪ ቁሩብ ሰዓታት ዶክተር ኦ በቲ ዝተገብረሉ ህጹጽ ሕክምና ህይወቱ እኳ ዋላ እንተደሓነ፣ ሶሃን ግን ንስኻ ቀታሊ ኣቦ ኢኻ ብምባል ንጄዩን ክትቋየቆ ኮላ ንሪኣ። ጄዩን ድማ ኣነ ካብ ኣቦኺ ዝደልያ ዝነበርኩ ሓንቲ ነገር እያ፣ ንሳ ኸኣ ቅድሚ 20 ዓመት ንዓይን ንስድራይን ከም ዝበደለና ተረዲእዎ ይቕሬታ ክሓተኒ ጥራይ ብምባል ንዶክተር ኦ ንኽቐትሎ ሓሳብ ከም ዘይብሉ የረዳእ እሞ፣ ብድሕሪ እዚ ኣብቲ ሆስፒታል ስራሕ ከቋርጽ ስለ ዝወሰነ ንብረቱ ክጠራንፍ ይጅምር። ሱሃን እውን ኣዝያ ተቐይማትሉ ስለ ዝነበረት ካልኣይ ግዜ ናብ ህይወተይ ይኹን ናብዚ ሆስፒታል ክትምለስ ኢልካ ከይትሓስብ ብምባል ኣዝያ ተቐይማትሉ ከም ዘላ ትነግሮ። ጄዩን ጠቕሊሉ ካብቲ ሆስፒታል ቅድሚ ምውፅኡ ግን ናብ ፓርክ ሁን ይኸይድ እሞ ንሁን ናይ ህይወቱ ሓደ ኣካል ስለ ዝኾነ ከመስግኖ ይጅምር። ወሲኹ እውን ኣነ ዶክተር ንኽኸውን ዝወሰንኩ ሕነይ ንኽፈዲ ኢለ እየ። ንዓኻ ምስ ረኣኹ ግን ዶክተር ምዃን ማለት ማዕረ ክንደይ ትዕግስቲ ዝሓትት ስራሕ ምዃኑ ተረዲእኒ ብምባል ሁን ኣብ ህይወቱ ነጥበ መቐይሮ ስለ ዝገበረ ከመስግኖ ይጅምር። ሽዑ ፓርክ ሁን ሱሃን ቀስ ኢላ ምስ ግዜ ይቕሬታኻ ክትቅበሎ እያ፣ ንስኻ ግን ካብዚ ሆስፒታል ኣይትኺድ ይብሎ እሞ ጄዩን ግን ኣይከውንኒ ብምባል ተፋኒዎ ካብቲ ሆስፒታል ይወፅእ። ጄዩን ድሕሪ ምኻዱ ድሕሪ ውሱን ሰዓታት ዶክተር ኦ ይነቅሕ እሞ ቀዳመይቲ ዝሓተታ ሕቶ ኸኣ ጄዩን ኣበይ ኣሎ፣ ንጄዩን ጸውዕለ እያ ትብል ነይራ። ሱሃን ድማ ትቕብል ኣቢላ ንምንታይ ቅድሚ እዚ ኩሉ ሰብ ነቲ ንህይወትካ ንኽሕልፋ ዝሓሰበ ሰብ ትደሊ ኣለኻ ኢላ ትሓቶ እሞ ዶክተር ኦ ግን ክቐትለኒ ኣይኮነን ሓሲቡ፣ ብኣንጻሩ እኳ ንስኹም ቅድሚ ናባይ ምምጻእኩም CPR ገይሩ ቀዳማይ ረድኤት ገይሩለይ ነይሩ። ስለዚ መጀመርታ ህይወተይ ዘትረፈ ንሱ እዩ ብምባል ጄዩን ንዶክተር ኦ ከም ዘድሓኖ ንርዳእ። ሱሃን ነዚ ምስ ሰምዐት በቲ ንጄዩን ዝበለቶ ነገር ተጣዒሳ ካብቲ ከባቢ ከይረሓቐ ከሎ ንኽትመልሶ ኢላ ወላ እኳ ተደወለትሉ፣ ጄዩን ግን ንደወላ ክቕበሎ ኣይከኣለን። ካብዚ ሰዓት እዚ ድማ ዶክተር ኦ ናብ ሙሉእ ጥዕንኡ ክሳዕ ዝምለስ ሱሃን ናይቲ ሕክምና ሓላፍነት ኣብ ዝባና ወሪዱ ባዕላ ክተመሓድሮ ኮላ ንሪኣ። ኣብቲ ሓደ ድማ ጄሂን ህዋንን ክጨቃጭቁ ከለዉ ንሪኦም። ጄሂ እቲ ሓደ እዋን ኣነን ኣቦይን ሓሚምና ናባኻ ክንመጽእ ከለና ነቦይ ገዲፍካ ንዓይ ህይወተይ ብምድሓንካ ኣዝየ ተቐይመልካ ዘለኹ ብምባል ካብ ህይወታ ንኽወፅእ ትነግሮ እሞ ሁን ግን ርግእ ብዝመለ መንፈስ ቅድሚ ሕጂ ዘሕለፍዎ ህይወት ከዘክራ ይጅምር እሞ ጄሂ ከይተረድኣ ክትነብዕ ትጅምር። ተመሊሳ እውን ነቲ ካብ ልባ ተፍቅሮ ሁን እንዳሓቆፈት ኣዝያ ከም ተፍቅሮን ኣብ ህይወቱ ካልእ ሽግር ንኸይተምጻሉ ኢላ ትገፍዖ ከም ዘላ እውን ትነግሮ። ሁን ግን ካብ መጀመርታ ንምንታይ ከምኡ ከም ዝበለቶ ስለ ዝተረድኦ ሓቒፉ ከጸናንዓ ከሎ ንሪኦ። ኣብቲ ሓደ ድማ የማናይ ኢዱ ንሰኮዩ ናብ ፓርክ እውን ይመጽእ እሞ እቲ ናይ ሰኮዩ ሰርጀሪ ንስኻ ኢኻ ክትሰርሖ ይብሎ እሞ እንተኾነ ግን ነገራት ተለዊጦም እቲ መጥባሕቲ ንሰኮዩ ዘይኮነ ንፕረዚደንት ናይታ ሃገር ምዃኑ ንርዳእ። እቲ ፕረዚደንት ከም መራሒ ናይታ ሃገር ምዃኑ ናቱ ናይ ጥዕና ጸገማት ከም ምስጢር ተታሒዙ ብመንገዲ ሰኮዩ ከም ዝሓመመ ኮይኑ ንፉዓት ሓካይም ብምድላይ ኣብቲ ናይ መጥባሕቲ ግዜ ግን እቲ ፕረዚደንት ንኽመጽእ እዩ መደብ ተሓንጺጹ ነይሩ። ኣብዚ መደብ እዚ ግን ሰኮዩ ተወሳኺ ዕላማ ይጸንሖ። ንሱ ኸኣ በቶም ንሱ ዝመረጾም ሓካይም ገይሩ ነቲ ፕረዚደንት ቀቲሉ ስልጣን ካብኡ ምውሳድ እዩ ነይሩ። ሁን ነዚ ነገር እዚ ስለ ዝፈለጠ ነቲ ፕረዚደንት ብዝረኸበሉ ሰዓት ምስጢር ናይ ሰኮዩ ከቃልዖ ወላ እኳ ተፈተነ፣ እንተኾነ ግን እቲ ፕረዚደንትን ሁንን በይኖም ክራኸቡ ይከኣሉን። ኣብታ በይኖም ዝተራኸቡላ ህሞት ድማ ሰኮዩ እንዳመጸ ከቋርጾም ከሎ ንሪኦ። ኣብ ናይ መወዳእታ ሰዓት ግን እቲ ፕረዚደንት ነቲ ሰኮዩ ዝመረጸሉ ሕክምና ገዲፉ መጥባሕቱ ናብ ካልእ ሕክምና ከም ዝቐየሮ ይነግሮ እሞ በዚ ድማ ሁን ብውሽጢ ውሽጢ ገይሩ ናይ ሰኮዩ ክፉእ ዕላማ ከም ዘፍረሶ ንርዳእ። ሰኮዩ ነዚ ምስ ሰምዐ ነቲ ቴስ ዝበሃል የማናይ ኢዱ 20 ዓመት ኣብ ትሕቲኡ ኮይኑ ከምዛ ዘየገልገሎ ብሰንኪኻ እናበለ ከቢድ ጸርፍታት ከዝንበሉ ከሎ ንሪኦ። ኣብቲ ሓደ ድማ ዋና ናይቲ እቲ ፕረዚደንት መሪጽዎ ዘሎ ሓድሽ ሆስፒታል ከምዚ ናትካ ዓይነት መጥባሕቲ ኣዝዩ ከቢድ ስለ ዝኾነ ሁን ጥራይ ክገብሮ ዘለዎ ብምባል ፓርክ ሁን ካልኣይ ግዜ ናይ ፕረዚደንት መጥባሕቲ ባዕሉ ንኽገብሮ ይምረጽ። ሽዑ ሁን ናይቲ ፕረዚደንት CT ስካን ምስ ረኣዮ ካብቲ ዝሓሰቦ ንላዕሊ ኣብ ከባቢ ልቡ ከቢድ ሽግር ከም ዘለዎ ይርኢ። ሽዑ ክልቲኦም ኣብ ዝዘራረበሉ ዝነበሩ ሰዓት ድማ እቲ ፕሬዚደንት ብህይወት ናይ ምትራፍ ዕድሉ ክንደይ ሚእታዊት ምዃኑ ይሓቶ እሞ ሁን ግን ኣነ ዓቕመይ ዘፍቀዶ ዘበለ ክገብር እየ፣ ህይወትካ ግን ኣብ ኢደይ ዘይኮነት ኣብ ኢድ ፈጣሪ እያ ብምባል ነቲ ፕሬዚደንት ልቡ ዝትንክፍ ዘረባ ይምልሰሉ እሞ እቲ ፕሬዚደንት እውን ብልቦና ናይ ሁን ተመሲጡ ፍሽኽ ክብል ከሎ ንሪኦ። ብድሕሪ እዚ ግን ምስ ሁን ዝነበሮ ዝርርብ ወዲኡ እቲ ፕሬዚደንት ካብቲ ሆስፒታል እናወፀ ከሎ ሃንደበት ናይ ልቢ ድኽመት ገይሩ ሃለዋቱ የጥፍእ እሞ ሁን ድማ ተቓላጢፉ መጥባሕቲ ንኽገብረሉ ናብ ውሽጢ ሒዝዎ ይኣቱ። ኣብቲ ሓደ ድማ ሶኮዩ ንብምልኦም መራሕቲ ናይቲ ሃገር ጸዊዑ ኣኼባ ይገብር እሞ ኣብቲ ኣኼባ ድማ ፕሬዚደንት ናይዛ ሃገር እንተሓሚሙ ወይ ዝኾነ ናይ ጥዕና ጸገማት እንተጋጢምዎ ብሕጊ ናይዛ ሃገር ሚኒስትሪ ምክልኻል እዩ ነዛ ሃገር ዘመሓድራ ብምባል ካብታ ዕለት እቲኣ ጀሚሩ ንሱ መራሒኦም ከም ዝኾነ ይነግሮም እሞ እንተኾነ ግን ኣብቲ ኣኼባ ዝነበሩ ብምልኦም መራሕቲ ናይቲ ሃገር ብሓሳቡ ክሰማምዑ ይከኣሉ። ኣብዚ ሰዓት እዚ ግን ናይቲ ፕሬዚደንት መጥባሕቲ ብዕዉት መንገዲ ተወዲኡ ኣሎ ዝብል መልእኽቲ ይመጾ እሞ ሶኮዩ ብቕልጡፍ ናብቲ ሆስፒታል ይኸይድ። ከምቲ ናቱ መደብ ድማ ናይቲ ፕሬዚደንት መጥባሕቲ ሙሉእ ብሙሉእ ብዕወት ተዛዚሙ ብድሕሪኡ ግን ብቓንዛ ከም ዝመውት ምግባር እዩ ነይሩ እሞ ትኺሉ ናብቲ ፕሬዚደንት ብምእታው እቲ ፈሺሉ ዝነበረ መደቡ 90 ካብ ሚእቲ ከም ዝተሳኽዓሉ ኮይኑ ይስምዖ እሞ ሃለዋቱ ጥፊኡ ኣይሰምዓንን እዩ ዘሎ ብምባል ሓደ ብሓደ ኣብ ልዕሊኡ ዝዓለሞ መፈንጠራታትን ኣብ ሓፂር ግዜ ከመይ ገይሩ ስልጣን ካብኡ መንጢሉ ንሱ መራሒ ናይቲ ሃገር ከም ዝኸውን ዓው ኢሉ ክፍክር ከሎ ንሪኦ። ኣብዚ ሰዓት እዚ ግን ዘይተጸበናዮ ሓደ ዘገርም ነገር ይፍጠር። ንሱ ኸ እቲ ፕሬዚደንት ሃለዋቱ ጥፊኡ ዘይኮነ ፈሊጡ ሃለዋቱ ከም ዘጥፍአ ብምምሳል ብምሉእ ናይ ሶኮዩ ዘረባ ክሰምዖ ይጸንሕ። እዚ ከምዚ ዝኾነሉ ምኽንያት ድማ ጌሂ መደንዘዚ ክትወግኦ ኸላ ካብቲ ተሓሲቡሉ ዝነበረ ሰዓት ኣቐዲሙ ከም ዝትስእ ገይራ መደንዘዚ ሂባቶ ስለ ዝነበረት እዩ። ወላ እኳ ኩሉ ናይ ሶኮዩ ዕላማ ይረዳእዮ፣ እቲ ፕሬዚደንት ግን ንሶኮዩ ካልኣይ ግዜ ዕድል ንኽህቦ ይውስን። ካብ ሕጂ ንድሓር ኣነ ብዝበልኩኻ መንገዲ ትኸይድ እንድሕር ኮንካ ምሕረት ክገብረልካ ይብሎ እሞ ነዚ ዝሰምዑ ፓርክሁንን ጌሂን ግን ኣዝዮም ክርበሹ ይጅምሩ። ምኽንያቱ ሶኮዩ ጌሂን ፓርክሁንን ከም ዘፍሸልዎ ስለ ዝፈለጠ ብህይወት ከም ዘይገድፎም ፍሉጥ እዩ ነይሩ። ሶኮዩ ድማ ቁሩብ ድሕሪ ምሕሳብ ንፓርክሁንን ጌሂን ኣሕሊፍካ ትህበኒ እንተኮይንካ ጥራይ እየ ብሓሳብካ ዝሰማማዕ ብሎ እሞ እቲ ፕሬዚደንት እውን ከም ድላይካ ይኹን ብምባል ንሁንን ጌሂን ኣሕሊፉ ይህቦ። ብድሕሪ እዚ ሶኮዩ ካብቲ ሆስፒታል ወፂኡ ናብ መኪንኡ ምስ ኣተወ በቲ ኣውቲስትኡ መሲሉ ኣብ ቅድሚት ኮፍ ኢሉ ዝነበረ ጄሱን ሰለስተ ግዜ ተተኪሱ ከም ዝቕተል ይኸውን። ጄሱን እውን ብኡ ንብኡ ካብቲ ቦታ ይስወር። ብድሕሪ እዚ ሁን መጺኡ ናይ ሶኮዩ ህይወት ትንፋስ ጌና ከም ዘይሓለፈት የረጋግጽ እሞ ህይወቱ ንምድሓን ክጽዕር ምዃኑ ንጌሂ ነጊርዋ ተሓባቢሮም ሰርጀሪ ንኽገብርሉ ናብ ውሽጢ የእትውዎ። እቲ ፕሬዚደንት ድማ ብየማናይ ኢዱ ናይ ሶኮዩ ገይሩ ንሁን ንሶኮዩ ቀቲልካ ህይወትካ ተድሕነሉ መንገዲ ኣብ ኢድካ እዩ ዘሎ ብምባል ንሶኮዩ ንኽቆትሎ ይነግሮ እሞ ሁን ግን ኣነ ዶክተር እምበር ወተሃደር ኣይኮንኩን፣ ስለዚ ፈታዊየ ይኹን ጸላእየይ ብዘየገድስ ህይወቱ ከድሕኖ እየ ብምባል ንሶኮዩ የድሕኖ። ብድሕሪ እዚ ሁን ጌሂን ብሓደ ኣብ ሓደ ድልድል እናተጓዓዙ ከለዉ በዚ ጸኒሑ ዘይተባሃለ ጄሱን ብድሕሪት መጺኡ ንፓርክሁን ይትኩሰሉ። መሊሱ ካልኣይ ግዜ ክትኩሰሉ ምስ በለ እውን ጌሂ መንጎኦም ኣትያ እታ ጥይት ንዓኣ ከም ተሃርማ ብምግባር ንሁን ትከላኸለሉ እሞ ልክዕ ከምታ ቅድሚ ሕጂ ጋጢማቶም ዝነበረት ታሪኽ ካልኣይ ግዜ ክትድገም ከላ ንሪኣ። እንተኾነ ግን ሁን ኣብዚ ሰዓት እዚ ነታ ተንጠልጢላ ዝነበረት ጌሂ ከይፍንዋ ኢሉ ምስኣ ናብቲ ውሕጅ ይጠልቕ። ብድሕሪ እዚ ትርኢትና ይቕየር እሞ ጄዩን ናብ ዶክተር ኦ ኸይዱ ኣብ ልዕሊኡ ዝገበሮ ኩሉ ይቕሬታ ይሓቶ። ወሲኹ እውን ከም ኣቦ ሰሃን ምዃኑ መጠን ኣብ ልዕሊኡ ሕነ ምፍዳይ ከቋርጾ ከም ዝነበሮ እውን ይነግሮ እሞ ዶክተር ኦ እውን ይቕሬትኡ ተቐቢሉ ናይ ክልቲኦም ህልኽ መወዳእታ ምዕራፍ ይግበረሉ። ናብ ሶሃን ምስ ከደ እውን ሶሃን ኣብ ዝሓለፈ 20 ዓመታት ማዕረ ክንደይ ኣብ ናይ ከቢድ ሓዘን ስምዒት ከም ዝነበርካ ሕጂ ተረዲእኒ ብምባል ንይቕሬትኡ ተቐቢላ ተመሊሳ ንሳ እውን ይቕሬታ ተሓቶ እሞ በዚ ተዓሪቖም ጄዩን ነቲ ብህይወት ዘሎ ሁን ከራኽባ ንሶሃን ሒዝዋ ናብ ሓደ ቦታ ይኸይድ። ኣብቲ ቦታ ምስ በጽሑ ድማ ሁን ጥራይ እምበር የሂ ምስኡ ከም ዘየላ ንርኢ። እቲ ምኽንያት የሂ ኣብቲ ቦታ ዘይነበረትሉ ድማ ናይ ሰሜን ኮርያ ሰላይት ኢኺ ተባሂላ ተጠርጢራ ስለ ዝነበረት ን4 ወርሒ ዝኣክል ኣብ ቻይና እያ ተሓቢኣ ነይራ። ድሓር ግን ጌዩን ምስ ኣዕሩኽቱ ኮይኑ ተሓባቢሩ ናብ ደቡብ ኮርያ የምጽኣ ከም ዘሎ ይዛረብ እሞ ኣብ መወዳእታ ናይ ፊልምና ድማ ሁን ኣብ ቅድሚኡ ሓንቲ ጸላም መኪና ጠጠው ትብል። ዘይተጸበዮ ግን ካብታ መኪና እታ ካብ ልቡ ዘፍቅራ ጌሂ እንዳጎየት ናብኡ ክትመጽእ ከላ ይሪኣ እሞ ሁን ነቲ ዝሪኦ ዘሎ ሕልሚ ክሳዕ ዝመስሎ እንዳተጠራጠረ ንጌሂ ካብ ርሑቕ ናብኡ እንዳጎየት ክትመጽእ ከላ ይጥምታ። ኣብ መወዳእታ ድማ እዞም ክልተ ፍቑራት ድሕሪ ክንደይ መሰናኽል ኣብ ዓዶም ብሰላምን ብፍቕርን ክነብሩ ይጅምሩ። ንሶም ጥራይ ዘይኮነ እውን ሶሃንን ጌዩንን እውን ኢድ ንኢድ ተተሓሒዞም ናብቲ ዝነበርዎ ፍቕሪ ከም ዝተመለሱ እንዳረኣና ፊልምና ዶክተር ስትሬንጅ ኣብዚ ትውድእ። እሞ ከተኸታተልቲ ዊናይ ትግርኛ ፊልም ዶክተር ስትሬንጅ ከመይ ረኺብኩማ? ከምቲ መጀመርታ ዝሓበርኩኹም ሕጂ እውን ደጊመ ብምድንጓየ ካብ ልቢ ይቕሬታ ክሓተኩም እፈቱ። ከምዚ ዓይነት ጸገማት ንኸየጋጥም ድማ ኣብ ቀጻሊ ካልእ ቻነል ከፊትና መፍትሕ ኣብ ምንዳይ ከም ዘለኹ ክሕብረኩም እፈቱ እናበልኩ ኣብ ቀረባ ግዜ ብኻልእ ኣዝዩ መሳጥን መሃርን ፊልም ክሳዕ ንራኸብ ኣብ ዘለኹሞ ኩሉ ሰላም ክትኮኑ ይምነየልኩም እናበልኩ ንሎሚ ኣብዚ ክንፈላለ።